ሕዚ ዝነግረኩም ታሪኻት ሓቀኛ ታሪኻትን ብመጽናዕቲ ዝተረጋገጹ እዮም። ትሕቲ 14 ዓመት ዕድመ ዘለኹም ተዘይትርእይዎ ይምረጽ። መብዛሕትኦም ሃይማኖታት ድሕሪ ሞት ህይወት ኣሎ ኢሎም ይኣምኑ። ሕዚ ዘቕርበልኩም ታሪኻት እውን ምስኦም ዝቀራረብ ነገር ኣለዎም። ሓደ ህፃን ቆልዓ ኣብ ሶርያ ወይ ድማ ሲርያ ይውለድ። እዚ ቆልዓ እንትውለድ ግን ከም ኖርማል ቆልዓ ኣይነበረን። ኣብ ገጹ ምስ በርዝ ማርክ ወይ ድማ ምልክት እዩ ተወሊዱ። እዚ ቆልዓ ልክዕ 3 ዓመት ምስ መልኦ ምንጋር ኣብ ዝኽእለሉ ሰዓት ምስ በጽሐ ንወለዱ ኣነ ቅድሚ ሕዚ ካልእ ህይወት ነይሩኒ እዩ ብምባል ይነግሮም። ቅድሚ ሕዚ ብዝነበረ ህይወት ብፋስ ኣብ ገጹ ተወቂዑ ከም ዝሞተ እውን ይነግሮም። ብተወሳኺ እውን ሕዚ ዝነብረሉ ከተማ ልክዕ ቀደም ዝነብረላ ከተማ ከም ዝኾነት ይነግሮም። ብዝገርም ኩነታት ድማ ናይ ቀደም ስሙ እውን ከም ዝዝክር ይነግሮም። ወለዱ ብጣዕሚ ብምድንጋጽ ኣብቲ ከባቢ ነዊሕ ዕድመ ዝነበሩ ሰብኣይ ብምኻድ ይሓትዎም። እቶም ሰብኣይ ድማ እቲ ትብልዎ ዘለኹም ሰብኣይ ካብዚ ከባቢ ካብ ዝጠፍእ ነዊሕ ግዜ ገይሩ ይብልዎም። እቲ ዘገርም ነገር ከዓ ኣብዚ እዩ። እቲ ቆልዓ ናይ ባዕሉ ሽም ጥራሕ ዘይኮነስ ናይቲ ዝቐተሎ ሰብ ሽም እውን ከም ዝፈልጥ ይነግሮም። ብተወሳኺ ድማ እቲ ሰብኣይ ኣብቲ ዘለውዎ ከተማ ከም ዝነብር እውን ይነግሮም። ወለዱ ድማ ናብቲ ቀቲልዎ ዝተባህለ ሰብኣይ ብምኻድ ይሓትዎ። እቲ ሰብኣይ ድማ ብዛዕባ ምንታይ ከም ዝዛረቡ ዘለዉ ከም ዘይፈልጥ ይነግሮም። ኮይኑ ግና እቲ ቆልዓ ብዚ ኣይዓረፈን። ንወለዱ ናብቲ ዝተቐበረሉ ቦታ ይወስዶም። ልክዕ ምስ በጽሑ ምፍሓር ይጅምሩ። እናፈሓሩ ከለዉ ሓደ ናይ ሰብ ዓጽሚ ይረኽቡ። ብደንቢ እንትርእይዎ ኣብ ርእሱ ከባቢ ዝተሰባበረ ኣዕጽምቲ ይረኽቡ። ብዘገርም ኩነታት እቲ ዓጽሚ ዝተጎድአሉ ቦታን ናይቲ ቆልዓ ናይ በርዝ ማርክ ወይ ድማ ምልክት ብጣዕሚ ይመሳሰል። ኣብቲ ሬሳ ጎኒ ድማ ዝተቐተለሉ ፋስ ይርከብ። ኣብ ዝፍሕርሉ ሰዓት እቲ ቀታሊ ብርሑቕ ይከታተሎም ነይሩ። እቲ ቀታሊ ብጣዕሚ ይጭነቕ እሞ ናብቶም ወለዱ ብምኻድ ንሱ ከም ዝቐተሎ ይነግሮም። እቲ ቀታሊ እንትናገር ምስ መዋቲ ጎረቤት ከም ዝነበሩን ሓደ መዓልቲ ብዝተፈጠረ ጎንፂ ብፋስ ብርእሱ ብምውቃዕ ከም ዝቐተሎ ይዛረብ። ስለዚ ድማ ንስኹም እውን በርዝ ማርክ ወይ ድማ ክትውለዱ እንከለኹም ምልክት ሒዝኩም ድሕር ደኣ ተወሊድኩም ዝኾነ ዓይነት ትርጉም ክህልዎ ይኽእል እዩ። ናብቲ ካልኣይ በዓል ታሪኽና እንትሓልፍ ሕዚ ዝነግረኩም ታሪኽ ሳም ኣብ ዝበሃል ቆልዓ እዩ ተፈጢሩ። እቲ መጽናዕቲ ብዶክተር ጂም ቢተከር ዝበሃል ናይ ቨርጂንያ ዩኒቨርሲቲ ዶክተር እዩ ተጸኒዑ። ሳም ልክዕ 4 ዓመት ምስ መልኦ ዓባዩ ወይ ድማ እናሓጉኡ ትመውት። ኣብዚ ሓዘን ግዜ ኣቦኡ ናይ ፎቶ ኣልበም ሒዙ ይመጽእ። ሳም ቅድሚ ሕዚ ናይ ኣባሓጉኡ ፎቶ ሪኡ ኣይፈልጥን። ልክዕ ናይ ኣባሓጉኡ መኪና ኣብቲ ፎቶ ምስ ረኣየ እዚ መኪና ናተይ እዩ ብምባል ንስድርኡ ይነግሮ። ድሕሪኡ ናይ ኣባሓጉኡ ፎቶ እንተርእይዎ እውን ረኣዩ ኣነ ኣብዚ ኣለኹ ብምባል ይዛረቦም። ስድርኡ ድማ ንስኻ ኣይኮንካን ኣባሓጎኻ እዩ ይብልዎ። ኖ ተጋጊኹም፣ እዚ ኣነ እየ ብምባል ብዕምቆት እቲ ታሪኽ ይነግሮም። ብዘገርም ኩነታት ድማ እቲ ታሪኽ ልክዕ ኮይኑ ይርከብ። ብጣዕሚ ካብ ዘገረሞም ታሪኻት ድማ ቆልዓ እናሃለወ ኣብቲ ናይ ቀደም ህይወቱ ዝኾነ ሰብ ንሓፍቱ ቀቲሉ ናብ ባሕሪ ከም ዝደርበያ ይነግሮም። ብዝተገበሩ መጽናዕትታት ድማ እቲ ታሪኽ ልክዕ ኮይኑ ይርከብ። ክቡራት ተኸታተልትና፣ ንሎማዓንቲ ዝበልናዮ ናይዞም ክልተ ሰብ ታሪኻት ነዚ ይመስል ነይሩ። ፓርት 2 ክትልቀቕላ እያ። ሳብስክራይብ፣ ላይክን ኣይትረስዑ።